حجد حيش حجد حيش وي وي حجد حيش حجد حيش بتن حجد حيش حجد حيش دعمو حجد حيش سلام كبراتن كبرانن تخطاتلتي إريتريان ميديان يتاسمرا نلومي أويات ويانة إيرترا تدمسن الله بزبلار استي زدالنا لكم تحستوينا كنغرب لكم مكتتالكم إن عدبناها نزي تحستونا زي نابكالوت إيرتراويانن قدسات وغناتن نخباصاح بوغنكم بعابيو سابسكرايب كتقبرو سابسكرايب زقبركم كا لايكن شيرن بمقبار ناب كلو كمزبت كتقبرون نسرحنا كتحقزنان نلابوكم حجي نابتي زدالنا تحستو كنسقر إنا نبرنا قدفيت معاد نحكي تغزا سلام تبعاد وازاي بلو نحوي دحراي كي تنفتفت بنزين تلقيخا خربيتاي تشرفت حجد حيش همو حجد حيش حجد حيش بتن حجد حيش كم زفلت بعلو تنفاسو زحلف سب زتجنقن تسفاس سعنن زقبرو طرحيو زخونه سب بعلو تنفاسو ايحلفنيو شفراويانا جن كمتي جنق سب كوينا بعلا دقانا بلعت روحا تحلف الله تنكي ودكتن حلفتن ويانا كاب حزب تግራይ حزب ኢትዮጵያን ማህበረሰብ ዓለምን ዝተሰወረ ይኮነን ኣብዘን ስዕባ 5 ነጥብታት ድማ ጠሚርካ ምግላጹ ከኣልዮም ሓደ ጭፍራ ወያነ ኣብ ዘበን ስልጣና ዕብለላ ንምርግጋጽ ዝተኸተለቶ ዓሌታዊ ከፋፋልን ኣናቋትን ፖለቲካ ክልተ ጸቢብን ስሱዕን ሸውሃታ ዝደረኾ ምንዝዕርስቲ ተበላጺ ቁጠባዊ ፖሊስታትን ብልሹ ምሕደር አንውን ኣምዕናዋ ግዲኡ ገይርዩ ሰለስተ ኣብ ክንዲ ሰናይ ጉርብትናን ሓባራዊ ዕብየትን ትካቦ ሰኒካ ዞባዊ ጎብለል ናይ ምዃን ጥሙሓ እቲ ቀንዲ ምኽኒት ጥፍኣታዩ ኣርባዕተ ነብስኻ ዘይምእማንን ኣብ ሓይልታት ግዳም ብምምርኳስ ንረብሓታቶም ምኽዳም እቲ ካልእ ዘጽደፋ ሓንካሳት ተሓሳስባ ጭፍራ ወያነ እዩ ሓሙሽተ ካብ ጉጉይ ቅማርን ዝተጋነነ ባዕላዊ ገምጋምን ዝነቅል ተደጋጋሚ ፍሹል ወተሃደራዊ ዕንደረኣኻ እቲ ኣብ ፈለማ ስራዕ ቀታሊኣዩ እዚ እቲ ሓቂ ናይ ጥፍኣታ ምኽንያት እናሃለወን ቀታሊ ወያነ እዚ ስትራቴጂያዊ ጌጋታት ዝምዃኑ ንጹርን ናኾነን ግን መራሕቲ ጭፍራ ወያነ ብናቶም ሕሳባት ቀታሊቶም ኤርትራ ክትከውን እዩ ምርጫኦም ውዱዕ ኩነታት ዘይምቕባል ግርም ዘጥፋኣካን ዝቐትለካን ዘሎ ቀታሊ ምምራጽ ጃንዳ ወያነ ኣብ ዘመነ ስልጣኑ ብተቃወምቲ ሓይልታት ኢትዮጵያ ዘሰንብር መጥቃዕቲ ክወርዶን ከሎ ኤርትራ እናበለ ይውጭጭ መንባሩ ናይ ቀረባ ተዘክሮ እዩ ቅድሚ 15 ዓመታት ኣቢሉ ተልእኾ ኣሸቆልቱ ከተግብር ክብል ኣብ ሶማል ወራር ፈጺሙ ኣብ ዓዘቕቲ ምስ ተሸመውን ንሱን ኣሸቆልቱን ብውህድ ቅኒት ጠንቂ ፍሽለቶም ኤርትራ ንምምሳል ነታ ብተሪር መርገጽያን ዕውፅ ጸረ ሽበራ መኸተኣን እትፍለጥ ሃገርና ኤርትራ ብደገፍ ግብረ ሽበራ ኸሲሶም ንማሕበረሰብ ዓለም ብሓሶት ኣታሊሎም ዘይሕጋው እገዳ ኣብ ልዕሊ ኤርትራ ምውሳኖም ፍጹም ኣይርሳዕን ዓሌታዊ ፖለቲካን ጉዕዙይ ምሕደራን ወያነ ዝመረሮ ህዝቢ ኢትዮጵያ ካብ ጻት ንጻት ከም ህቦብላ ተላዒሉ ነቲ ጃንዳ ኣብ 2018 ካብ ስልጣን ምስ ኣባረሮውን ምልዕዓል ህዝቢ ኢትዮጵያ ፍሕሶ ኤርትራን ምምሳሉ ብወያነን ኣሸቀልታን ተሃቂን እዩ ኣብ ዝሓለፈ 2 ዓመታት ከዓ በዚ ሕርያዚ ኤርትራ እናበልካ ምእዋይን ምቑዛምን ልዕሊ ዓቕን ዓሪጉ ኣእዛን ማሕበረሰብ ዓለም ኣደንቂሩሎ ጭፍራ ወያነ ቀታሊቱ ኤርትራ ክትከውን ዝመርጸሉ ምኽንያት ብቆንዱ
أبلع إثيوبياوያን بزلو دبو زحلفه نعقتيهم بقالسي حزب إثيوبيا ናብ ጎሓፍ ታሪክ ከም ተደርበ ክእመን አይደለን መልእኽቱ ወያነን አማለቱን ኤርትራን ተዘይትሁሉ ነራኳ ጭፍራ ወያነ ብሉጽ ጊልያ ኮይኑ መቀጸለ ዝብል እዩ ገናውን እቲ ምቁዛም ይቅጽል ይዘሎ ቃላዶ ስኒ ኻወደይ በሎ አነሲ ነዝ መስተንክር ሰርሕ ዘሎ ህዝባዊ ሰራዊት ቃላሲ ኢነሉ ከመይሲ ንሱ ኽጭልግም እንዳደርጋትኩም ልጠጡ ድሙናን ጭዋን ድኳን ጎባይን ተጻዋታይን ኩዕሶን ኮይናላ ሜዳ ኣብ ዘይ መሬትካ ሕምብጥ ይደለዩ ትወድ መሬትከ በሉ ሳህል ዓባይ መቃብር ጸላእኹም ምዃና ፈልጥ እየ ንሳቶም እውን ተነጊርዎም ግን ግራዝማች ጌጡ እናፈለጡ ኻበራጠጡ እግሮም ኢዶም ክሳዶም ይቁመጡ Ay Bernardo, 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 entay kibet armi muni, fadus koinu ilo muni. وينادو ناببلي كم زديتا نبري يا نبري سأن نسمع عندات نقري متراسقا بأزودو تجمري دواح عرب بقوت اي بناندو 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 زناب عمله عشاببا أركبوه سبحيوبا بروختري سناب زاريبا مفترقوني ناكاببا دوا عرب امتي اي بناندو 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 بالسماي دو نتيموهم بفيتفيت قتيموهم تمخليو عاقدوهم اسكتشما بينوهم Ay Bernardo, ay Bernardo, ay Bernardo, ay Bernardo, ay Bernardo, ay Bernardo, ay Bernardo. عدت اللحج تعدد أبو تلو أجهم بن قبض هاي تشامو بن لو من أتصف لو من أقبر هوب هوب كتت ay Bernardo, ay Bernardo, ay Bernardo, ay Bernardo, ay Bernardo, ay Bernardo, ay Bernardo. بالسماي دو نتيموهم بفيتفيت قتيموهم تمخليو عاقدوهم اسكتشما بينوهم اي بناندو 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 ay Bernardo, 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 ኣብዚ ሓለፈ 6 ጥቅምቲ 2022 ሁሉ ሰብአዊ ኩነታትን ሰብአዊ መሰላትን ኣብ ትግራይ ኢትዮጵያ በቆንዱ ድማ ኣብ ቆልዑ ኣብ ትሕቲ ዝብል ኣርእስቲ ዘሕለፈ ውሳኔ ፓርላማ ኣውሮጳ ኣብ ልዕሊ ኤርትራ መሰረት ኣልቦን ቁልዕን ክስታቱ ናብ ዕዳጋ ኣውሪዱ ነይሩ ገለ ካብቶም ኣብቲ ውሳኔ ዝቐረቡ ክስታት ኤርትራ ኣብ ግጭት ትግራይ ኣዕናው ተራ ትጻወታላ ዝብልን ንኢትዮጵያ ትወርራላ ዘስምዕን መስደመም ጠቐነዩ ፓርላማ ሕብረት ኣውሮጳ ኣብ ልዕሊ ኤርትራ ካብ ነዊሕ እዋን ዝጸንሐ መሰረት ዘይብሉ ጽልኢ ዘለዎ እዚ ናይ ሕጂ ውሳኔ እውን እንተኾነ ብጭቡጥ ካብ ዘይምፍላጥ ወይ ንኣበጋግሳን ኩነታትን ናይቲ ብምርጫ ጃንዳ ወያነ ዝተወልዐ ኩናት ኮነ ኢልካ ንምዝንባዕ ወይ ድማ ንትርጉም ኣህጉራዊ ሕግን ንንቡር ኣህጉራዊ ኣካይዳን ደይመደይልካ ንምጥምዛዝ እዩ በዚ መንጽር እዚ ነዞም ስዕቡ ሓቅታትን ፍጻሜታትን ምብራህ የድሊ ሓደ እዚ ንኣስታት 2 ዓመታት
ኣብ ሰሜን ኢትዮጵያ ቀፂሉ ዘሎ ደማዊ ውግእ ዝተወላዓሉ እንኮ ምኽንያት ጃንዳ ወያነ ናብ 4 ሕዳር 2020 ኣብ ዘውግሐ ለይቲ ኣብ ልዕሊ ኩላተን ሓይልታት እዚ ሰሜን ገዚፍን ኮነ ኢሉ ዝተዳለወን ዝተዋሃደን ወተሃደራዊ መጥቃዕቲ ብምኽፋት እዩ ነዚ በርቃዊ ክብሉ ኣዘዝቲ ናይቲ ጃንዳ ዝገለጽዎ ወተሃደራዊ ስርሒት ንምትግባር ከዓ ወያነ ነቶም ንልዕሊ 1 ዓመት ዘሰልጠኖም 250,000 ኣባላት ምልሻን ፍሉይ ሓይልን ኣዋፊሮም 2 ጃንዳ ወያነ ባዕሉ ዝጀመሮ ዕቡድን ፍሽሉን ኩናት ነቲ ንኣስታት 80 ሚእታዊት ካብ ሰራዊት ኢትዮጵያ ዘጠቃልል ሓይልታት ሰሜን እዝ ሙሉእ ብምሉእ ደምሲስካ ኩሉ ጽዋሩ ንምስላብን ፌደራላዊ መንግስቲ ኢትዮጵያ ንምዕላውን ምንባሩ ብወግዒ ኣፍሊጥዩ ኣብ እዋኑ 3 ገለ ኣካል ናይቲ ጃንዳ ወያነ ዝወልዖ ኩናት ንታሪኻዊ ስምምዕ ሰላም ኤርትራን ኢትዮጵያን ንምፍራስ ቀፂልካ ከዓ ንኤርትራ ንምውራር ምዃኑ እቲ ጃንዳ ባዕሉ ገሊጽዎ እዩ ገና እውን ኣብ ልዕሊ ኤርትራ ዘሎ ታሪኻዊ ማንታ ኣጀንድኡ ማለት ቀዳማይ ልክዕ ከምቲ ክሳብ 2018 ዝጸንሐ ኩነታት ኣብ ኢትዮጵያ ዓብላል ስልጣን ሒዝካ ገለ ልኡላዊ መሬት ኤርትራ ጎቢጥካ መሬት ክልል ትግራይ ንምዕባይ ካልኣይ ትሕጃ ውጥን ናይቲ ጃንዳኻ ፖለቲካዊ ቁጠባውን ወተሃደራውን ዕብለሉ ኣብ ኢትዮጵያ ክረጋገጽ ምዘይክእል ዓባይ ትግራይ ንምፍጣር ንዝሰፍሐ ክፋል ከበሳታትን ዓብ ክፋል ምብራqaዊ መታሕትን ኤርትራ ልሕቕካ መሓዝ እዩ እቲ ናይ መወዳእታ ነጥብኻ ዕንደራ ጃንዳ ወያነ ኣብ ሕዳር 2020 ኣብ ዝወልዖ ዕቡድ ወተሃደራዊ መጥቃዕቲ ጥራይ ዝሕፀር ኣይኮነን ቀዳማይ ዙርያ መጥቃዕቱ ምስ ፈሸለውን እንተኾነ ብኣንጻር እቲ ፌደራላዊ መንግስቲ ንሰብኣዊ ኩነታት ክብል ዝወሰዶ በይናዊ ናይ ምስሓብን ምቁራጽ ተኽስን ስጉምቲ ናይ ኩናት ኣጀንድኡ ንምትግባር ካልኣይ ዙርያ መጥቃዕቱ ካብ ሰነ ክሳብ መስከረም 2021 ሳልሳይ ዙርያ ዕንደራ መጥቃዕቱ ከዓ ብ24 ነሓሰ ናይዚ ዓመት እዚ ቀፂልዎ እዩ ኣብዚ ኩሉ ተግባራት ወያነ ንኩሉ ሰብኣዊ ሓገዛት እንተላይ መካይን ፕሮግራም መግቢ ዓለም መንዚዑ ኣብ ናይ ውግእ ዕላማታቱ ኣውዒልዎ ከምኡ ድማ ዓሰርተታት ኣሽሓት ትሕቲ ዕድመ ቆልዑ ኣሰልጢኑ ናብቲ ከቢድ ክሳራ ዘስዓበሉ ሰብኣዊ ማዕበል ዝኽተል ሜላታቱ ኣኽቲትዎም እዚኣቶም ዘይቅየሩ ሓቅታት እዮም ፓርላማ ኣውሮጳ ብዛዕባ እዚ ዘይፈልጥ መሲሉ ነቲ ከይሲ መጋበርያ ናፃ ንኽገብር ነቶም ግዳያት ክኸሶም ከምኡ ድማ ብስም ሰላምን ሰብኣዊ መሰላትን ዘይሓላፍነታዊ ውሳኔ ከሕልፍ ኣይክእልን እዩ ኣብ ጉዳይ ኤርትራ እምበኣር ነቲ ንዕቑዳት ዝቐጸለ ይቕረ ዘይበሃሎ ወርትግ ዘይቅየር ፖሊስታት ሕብረት ኣውሮጳ ክንዝክሮን ከነተክረሉን ዝግባእ እዩ ሕብረት ኣውሮጳ ጭፍራ ወያነ ንስምምዕ ሰላም ኣልጀርስን ንናይ መወዳእታን ቀያድን ውሳኔ ኮሚሽን ዶብ ኤርትራን ኢትዮጵያን ብቓልዕ ግሂሱ ንኣስታት 20 ዓመታት መሬት ኤርትራ ጎቢጡ እንከሎ ዝደገፈን ዘተባብዐን እዩ ሕብረት ኣውሮጳ ግዳ ሕብረት ኣውሮጳ ነዞም ስምምዓት እዚኦም ምስ ካልኦት ዓበይቲ ወገናት ብምዃን ባዕሉ ዘሳለጦምን ዘውሓሶምን እዮም ነይሮም እንተኾነ ሕብረት ኣውሮጳን ፓርላማ ኣውሮጳን ንቑሉዕ ግህሰት ኣህጉራዊ ሕጊ ዓገብ ኣብ ክንዲ ምባል በንጻሩ ዓይኑ ክዕምትን ጃንዳ ወያነ ኣብ ስልጣን መሪሕነት ኢትዮጵያ እንከሎ ገዚፍ ባጀታውን ካልእን ሓገዛት ክምጥወልን እዩ መሪጹ ፓርላማ ኣውሮጳ ኤርትራ ንኢትዮጵያ ወሪራ ኢሉ ምኽሳስ እምበኣር ክትምልሰሉ እውን ዘይግባእ እዩ በቲ ኮይኑ በቲ ግን ኣውሮጳዊ ሕብረት ይኹን ካልእ ብሓሶት ንኤርትራ እንተጠቀነ እቲ ጊልያኡ ዝኾነ ወያነ ይሰሓግ እዩ ዘሎ ኣውሮጳዊ ሕብረት ካብ ሞት እውን ንወያነ ከድሕኖ ኣይክእልን እዩ ግዳ ሓቂ ግን ጃንዳ ወያነ ባዕሉ ብጌጋታቱ ነፍሰ ቅትለት ፈጺሙ እዩ ዝፋኖ ዘሎ እዚ ከዓ ኣብ ታሪኽ ሓድሽ ኣይኮነን ጠንቂ ውድቀት ፖለቲካውያን ሓይልታት ኩሉ ሳዕ ዘይብቑዕነት እዩ ከም ክልሲ ሓሳብ ዳርዊን ኣብ ፖለቲካውን ብቑዕ ይቕጽል ዘይብቑዕ ድማ ይእለ ዘይቅየር ሕጊ ተፈጥሮ እዩ ቀደም እውን ብጽዑቕ ክንክን ሓይልታት ግዳም ተሳሊ እምበር ጃንዳ ወያነ ንህዝቢ ኢትዮጵያ ኾነ ንህዝቢ ትግራይ ዝምጥን ዕላማ ኾነ ብቓት ኣይነበሮን
ከምዚ ዝበለ ጭፍራ ድማ ግድንዩ ክጠፍእ ዘለዎም ቻው ቻው ወያነ ነበርያ ነበረ ብምዃን ኣብቂዕ ክለኺ ኣብቲ ትኸድዮ ጸሊም ይጽናሕኪ Ay Bernardo, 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 ay Bernardo. ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ናይሎም ትሕስቶና ኣብዚ ዛዚምና ያለና ካልእ ግዜ ብኻልእ ተመሳሳሊ ፖለቲካዊ ትሕስቶ ክንራኸብ ኢና ሳብስክራይብ ሼርን ላይክን ምግባር ኣይትዘንግዑ በብዘለና ንኹላትና ኤርትራውያንን ፈተውቲ ኤርትራን ሰሰናዩ እምነ ሰላም ወሰናይ ኤሪትራ ሃገርና ኣኺሉ ዝተርፋብ ትኸለዋስ በዞም ርጉማት ገዛእቲ ተሓዲግና ኣደዳ ስቃይን ጥሜትን ክንከውን ዋይ ሞት ከም ኣዳም ከምቲ ሓርበኛ ኣቦና ተወልዳ ወልደ ማርያም ተባሂሉ ዝበልዎ እቲ ጉዳይ ቅጫ ስርናይ ዶ ክትጎም ደሊኻ ሕረስ ጸባ ደጓዕ ከተብል ደሊኻ ጥሪት ጓሲ ኣጥሪ ኣብ ሃገርካ ነፃ ኮይንካ ዶ ሸናዕ ክትብል ደሊኻ ተጋደል መስዋዕትነት ኣይትፍራህ ሓቂ ዘረባ እዩ ኤሪትራዊ ኸ ፍጹም ኣይሓመቐን عتقو شت أبيلو تبنجو ولاويلو نسألاتو عصد كنتف عاش لغلقوتين زعباي بيتي فح بلتين زعباي بيتي عاش لغلقوت زعباي بيت فح بلتين زعباي بيتي إذا درجاويان سي بحق عياشيهم نايبونة عوانات إذا كله إنبيانا سو إيتاغرو سو إريترا مريت هامبر حزبايد لينانيو النابلو وساني لو مهلق كبلنا زكالهم كم زي عروس لومي قربت بقع تخدينهم وانبريتات النعان قفن هامبر ليت المعالتن معبالة خاينان سعر أبيتاو منقستم انتا خازو قوميو كبلنا هيه زوغا ترسعس توغا يرسع عندي زبحان إريترا وسبلو كتت بهاجر كيت حتى تيلون نحلة عاش لغلقوتي زعباي بيتي فح بلتي زعباي بيتي عاش لغلقوتي زعباي بيت فح بلتي زعباي بيتي إدمع 10 عامات السحراي زراية الناقي فمو ናይ 10 ዓመታት ምርብራብከ እንታይ ወደደን እንዲትነገር በረንበራስ ናደው ካብዓል መብረቅን ውቃውን ዶ ይመሃረልኩም ሓፃውኒ ኣይዘድሕኖ መሲልዎ ኩይጥ ኢሉ ጸንሐልኩም ኣሎ ወዮ ህዝባው ሰራዊትና ኸኣስ ከምዛ ክትወድቕ ዝደለኻ ያገረብ ጉንጽ ነነው እናበለ ክደፎ ጸኒሑስ ኣበዮ ክሳድ 10 ምስ በጽሐይ ትርኣይዎ عاش لغلقوتين زعباي بيتي فح بلتين زعباي بيتي زترفس أفعبت قلقولي لا أمو يمحرون خنيلو خب حقيف عدرو لكم الله مريت كبدا أدقو خينا برها وكتب المسجمرتس بخل ما أذنات ديم فلل عيبلن وينادوك أحن ساب عقنقن يلوس نخرن كهد عقدتو جلع فلو أمو داتاس أخبب بالكاميراس أو يزيبلو عمشق عاش لغلقوتين زعباي بيتي فح بلتين زعباي بيتي عاش لغلقوتين زعباي بيت فح بلتين زعباي بيتي كابا نفاس مساعتوتو نهلكم عيمدسن بزن تفتنه ويكي كل نجر ناب جنبار كوينات تبلش قباج مسألة زبالة إريتراو جن نهلكم كاب قدم بستعات في هجرة وني لو مزاي كتته بدو 5 موتة إيلوس كم وحج فسس كيف التعليم كعقلات سبب أبيت شوقار دانجا أبيت هوالد أبيت من سيار كلاوا سانجا مديسكاس
أشلغلقوتي زعباي بيتي فح فح بلتين زعباي بيتي أشلغلقوتي زعباي بي فح فح بلتين زعباي بيتي أشلغلقوتي زعباي بي